ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ኣብዛ ናይ ኤርትራውያን ሓጎስን ደስታን ዝተመልኣ መዓልቲ ዜና ሒዘልኩም መፂአ ኣለኹ። መጀመርታ ግን ኣርእስተ ዜና። ዘሐጉስ ዜና፣ ኤርትራዊ ተቐዳዳማይ ቢንያም ግርማይ ንዙር ፈረንሳ 2024 ብዓወት ቀጠልያ ማልያ ዛዚሙ። እስራኤል ሑቲ ኣብ ቴል ኣቪቭ ንዝፈጸሞ መጥቃዕቲ መልሲ ሂባ። ዶናልድ ትራምፕ ንስለ ዲሞክራሲ ብጥይት ተሃሪመ ክብል ተዛሪቡ። ኣንጻር መንገዲ ኣየር ኢትዮጵያ ተቃውሞ ዘስምዑ ወጻእተኛታት ካብቲ ሃገር ተባሪሮምን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ዘሐጉስ ዜና፣ ኤርትራዊ ተቐዳዳማይ ቢንያም ግርማይ ንዙር ፈረንሳ 2024 ብዓወት ቀጠልያ ማልያ ዛዚምዎ። ብዘየገድስ ኣብዛ ዛዛሚት መበል 21 መድረኽ ውድድሩ ጥራይ ክፍጽም ዝነበሮ ቢንያም ነዚኣ መድረኽ እዚኣ ብዓወት ዛዚሙ ሕንጻጽ ድሕሪ ምርጋጹ ወግዓዊ ዕዉት ቀጠልያ ማልያ ዙር ፈረንሳ 2024 ብምዃን ዘውዲ ደፊኡ። ዓወት ቢንያም ግርማይ ንሃገሩን ኣህጉሩን ታሪኻውን ፈላማይን ብምዃኑ ኣብ መዛግብ ታሪኽ ዙር ፈረንሳ ይኹን ኩሉ ዓይነት ስፖርታዊ ፍጻሜታት ካብ ዝገዘፉን ዘይትጽቢታውያን ዓወታት ብምዃን ክዝከር እዩ። ቢንያም ንቀጠልያ ማልያ ጥራይ ኣይኮነን ግን ወሲዱ። ኣብዚ መድረኽ ድሕሪ ስሎቬንያዊ ተቐዳዳማይ ታዴ ፖጋቻ ሓሙሽተ መድረኽ ዝተዓወተ፣ በቲ ዝተጓናጸፎ ሰለስተ ናይ መድረኽ ዓወታት ምስ ፊሊፕሰን ተመዓራሪቡ እውን ኣብ ካልኣይ ተርታ ተሰሪዑ ወዲኡ። ንኣህጉር ኣፍሪቃ ገፊሕ ጎደና ዝጸረገ ዓወት ክስመ ገይሩ ኣሎ። እዚ ቢንያም ግርማይ ዘረጋገጾ ሕልሚ ዝመስል ዝነበረ እሞ ጋህዲ ገይርዎ ዘሎ ካብ ዙር ፈረንሳ ማልያ ምዕዋት። ኮመንታተር ቢንያም ግርማይ እቲ ሎሚ ዝበዝሑ ደገፍቲ ዘለዎ ተቐዳዳማይ እዩ። ቢኒ ቢኒ ዝብሉ ኤርትራውያን ደገፍቲ ብብዝሒ እዮም ዝጽበይዎ ዘለዉ ኢሉ። ደቂ ጋንትኡ ኸኣ ኣብ ሕንጻጽ ተጸቢዮም ንቢኒ ብኽብሪ ተቐቢሎሞ። ደጊምና ንመላእ ህዝቢ ኤርትራ እንቋዕ ሓጎሰና ንብል። ንናይ ዳንኤል ተክለሃይማኖት ዝበሃል ዘሎ ወረታት ኣመልኪቱ ዝወፀ መልስን መግለጽን። ገለገለ ሰባት ዳንኤል ተክለሃይማኖት ዘጋጠሞ ዘቤታዊ ብድሆ ወይ ሕልሙ ንኸስምር ኣብ ውሽጢ ሃገር ዘጋጠሞ መሰናኽላት ይትንትኑ እዮም። እወ፣ ትርጉሙ መራሒ እምበኣር እዚ እዩ። ሻዕብያ ንባዕላ ኣብ ውሽጢ ሜዳ ኤርትራ ክትደን እንከላ ተደፊኣ ንወጻኢ ኣይኮብለለትን፣ ጸኒዓ እያ ዝተቓለሰት። ዳንኤል ተክለሃይማኖት ከም ኩሉ ኤርትራዊ መንእሰይ ኣባል ሃገራዊ ኣገልግሎት እዩ ነይሩ። ንዝኾነ ናይ ቀረባ ሓላፊኡ ጸዊዑ ሓሳቡ ኣካፊሉ ተቐባልነት ከይረክብ ድማ ንቡር እዩ ነይሩ። ሃገር ኣብ ህላዊ ሓደጋ ከላ ብብሽክለታ ተወዳዲረ ሃገረይ ከጸውዕ ይኽእል እየ ክብል ከሎ እቲ ዝወሃቦ መልሲ ቅድም ሃገር ትሃሉ ኣይፍርመልካን እየ ዝብል ክኸውን ንቡር እዩ። ድሓር ግን ብቓልሱ፣ ብትዕግስቱ፣ ብጻዕሩ ኣብታ ዝተዋህበቶ ዕድመ ምስ ኣርኣየ ናይ ቀረባ ሓላፊኡ ድማ ወይለይ እዚ እውን ሃገራዊ ጉዳይ ክብል ንቡር እዩ። ዳንኤል እውን ነቲ ዝተዋህቦ ዕድል ተጠቂሙ ኣይከብለለን። እኳ ደኣ መጻኢ ብዙሓት ከምኡውን ተቐዳደምቲ የገድሶም። እዚ ድማ ሎሚ ተፈጺሙ። ናይ ብሓቂ ተቓላሲ መራሒ ዝገብሮ ድማ እዚ እዩ። ኣንጻር መንገዲ ኣየር ኢትዮጵያ ተቃውሞ ዘስምዑ ወጻእተኛታት ካብቲ ሃገር ተባሪሮም። ኣንጻር መንገዲ ኣየር ኢትዮጵያ ተቃውሞ እናስምዑ እንከለዉ ኣብ ኣዲስ ኣበባ ዝተኣስሩ ሰለስተ ወጻእተኛታት ካብቲ ሃገር ተባሪሮም። ዝሓለፈ ረቡዕ 17 ሓምለ 2024 ክልተ ኣሜሪካውያንን ሓደ ብሪጣንያውን እቲ መንገዲ ኣየር ኢሰብኣዊ ብዝኾነ ኣተሓሕዛ ኣህባይ ናብ ዝቕተላሉ ላቦራቶሪ የጓዓዕዝ ኣሎ ብምባል ተቃውሞኦም የስምዑ ኣብ ዝነበረሉ እዩ ብፖሊስ ኣብ ቀይዲ ኣትዮም። እቶም ሰለስተ ውልቀ ሰባት ን25 ሰዓታት ምስ ተኣስሩ ብሓሙስ ተፈቲሖም ናብ መዕርፎ ነፈርቲ ከም ዝተወስዱን ካብቲ ሃገር ክወፁ ከም ዝተገደዱን ምንጭታት ንቢቢሲ ተዛሪቦም። እቶም ንሓደ መዓልቲ ዝተኣስሩ ወጻእተኛታት ምክትል ፕሬዚደንት ናይቲ ኣብ ኤስያ ዝርከብ ጨንፈር People for Ethical Treatment of Animals ዝተባህለ ኣብ ኣተሓሕዛ እንስሳታት ዝነጥፍ ትካል ጄሲም ቤከር ምስ ወዲ 11 ዓመት ወዱ ከምኡውን መርሒ ጎስጓስ ዩናይትድ ኪንግደም ፔት ፋውንዴሽን ሩበን ሲኬትስ ይበሃሉ። ሰለስቲኦም ኣብ ኣዲስ ኣበባ ጎደና ቸርችል ኣብ ዝርከብ ቤት ጽሕፈት ትኬት መንገዲ ኣየር ኢትዮጵያ ኣብ ፊቱ ኮይኖም እቲ መንገዲ ኣየር ጭካነ ዝተመልኦ ምጉዓዝ ኣህባይ ደው የብል እናበሉ ተቃውሞ የስምዑ ኣብ ዝነበረሉ ከም ዝተኣስሩ ተገሊጹሎም። እቶም ተጣበቕቲ መሰላት ንትማሊ ሓሙስ እውን ካልእ ተቃውሞ ዘካየድሉ ቦታ ኣብቲ ከተማ ይመርጹ ከም ዝነበሩ ይግለጽ። ኣብ ኣፍሪቃ ብቐዳምነት ዝጽዋዕ መንገዲ ኣየር ኢትዮጵያ እንስሳ ዘገዳም ብዘስካሕክሕ ኣተሓሕዛ ናብ ዝተፈላለየ ከባቢታት ዓለም ብምጉዓዝ ክኽሰስ ከሎ እዚ ናይ መጀመርታ ኣይኮነን። ቅድሚ ሕጂ እውን ወርልድ ኣኒማልስ ፕሮቴክሽን ዝተባህለ ትካል ሓለዋ እንስሳታት መበገሲኦም ካብ ማእከላይን ምዕራብን ኣፍሪቃ ዝኾኑ እንስሳ ዘገዳም በቲ መንገዲ ኣየር ኣቢሎም ናብ ዝተፈላለዩ ቦታታት ከም ዝጓዓዓዙ፣ ካብኡ ድማ ከም ናይ ገዛ እንስሳ ንንግድን ምርምርን ከም ዝውዕሉ ብምግላጽ ከሲሱ ነይሩ። ቅድሚ ሒደት ዓመታት ዝተዘርግሐ እቲ ጸብጻብ ብዝሒ ዘለዎም እንስሳታት በቲ መንገዲ ኣየር ኢትዮጵያ ብዘስካሕክሕ ኩነታት ናብ ዝተፈላለየ ከባቢታት ዓለም ከም ዝግዕዙ የቃልዕ። መንገዲ ኣየር ኢትዮጵያ ሽዑ ነቲ ጸብጻብ ኣብ ዝሃቦ መልሲ ብህይወት ዘለዉ እንስሳታት መሰረት ዓለም ለኻዊ ኣህጉራውን ሃገራዊ ሕግታትን ከምኡውን ንውሽጣዊ ኣሰራርሓ ብዝተኸተለ ልዑል ጥንቃቐ እዩ ዘጓዓዕዝ ብምባል እዩ ነቲ ክሲ ነጺግዎ። ጄሰን ቤከር ኣብ ዝተኣሰረሉ መደበር ፖሊስ ኮይኑ ኣብ ዝለኣኾ መልእኽቲ ብዛዕባ ስቓይ እተን መንገዲ ኣየር ኢትዮጵያ ናብ ቤት ፈተነታት ኣሜሪካ ዝልእኸን ኣህባይ ብምዝራብ ኢና ተኣሲርና ኢሉ። እቲ ሓቀኛ ገበን ኣብ ልዕሊ እተን ኣህባይ ዝተፈጸመ በደል እዩ። ማእሰርቲ ባህ ዝብል እኳ እንተዘይሃለዎ፣ እተን ኣህባይ በቲ መንገዲ ኣየር ምስ በጽሐን ስቓይ ዝወዳደር ግን ኣይኮነን ክብል እውን ወሲኹ። ኣብ ዝሓለፈ ሰሙን ኣብ ኬንያ ዝነበሮም ዕረፍቲ ኣቋሪጾም ተቃውሞኦም ከስምዑ ናብ ኣዲስ ኣበባ ከም ዝመጹ ዝሓበረ ቤከር፣ ወዱ ንመሰል እንስሳታት ደው ክብል ምምሃር እውን ካልእ ዕላምኡ ከም ዝነበረ ኣረዲኡ። ኣብ ኬንያ ኣህባይ ኣብ ተፈጥሮኣዊ ቦታኦም ክነብሩ ርኢና ክብል ብምንጽጻር ገሊጹ። ንማእሰርቲ እቶም ውልቀ ሰባት ስዒቡ ምኽትል ፕሬዚደንት ፔታ ኣሜሪካ ኬቲ ግለርሞ ኣብ ዘሕለፎ መልእኽቲ፣ መንገዲ ኣየር ኢትዮጵያ ሓደ ካብቶም ንኣህባይ ካብ ስድርኦም ፈልዮም ናብ ላቦራቶሪ ኣሜሪካ ኣብ ምልኣኽ ዝሰማምዑ ውሑዳት መንገዲ ኣየራት ዓለም ምዃኑ ጠቒሱ። ዘሕፍሩ እዮም። ፔታ ናብ መላእ ዓለም ዝርከባ ሃገራትን እቲ መንገዲ ኣየር ቅኑዕ ተግባር ንኽፍጽም ምሕታተን ክቕጽላ እየን ኢሉ ኣሎ። መንገዲ ኣየር ኢትዮጵያ፣ መንግስትን ፖሊስ ኣዲስ ኣበባን ግን ብዛዕባ ተቃውሞን ማእሰርትን እቶም ሰለስተ ውልቀ ሰባት ዛጊት ዝበልዎ ነገር የለን። እስራኤል ሑቲ ኣብ ተል ኣቪቭ ንዝፈጸሞ መጥቃዕቲ መልሲ ሂባ። እስራኤል ድሕሪ እቲ ብቐዳም ኣብ ተል ኣቪቭ ዝተፈጸመ መጥቃዕቲ ሰብ ኣልቦ ነፈርቲ፣ ኣብ ትሕቲ ቁጽጽር ዕጡቓት ሑቲ የመን ዝርከብ ወደብ ቀይሕ ባሕሪ ሑደይዳ መጥቃዕቲ ነፈርቲ ፈጺማ። ንሚኒስተር ምክልኻል ዮኣቭ ጋላንት፣ እዚ ንሑቲ መልእኽቲ ንምስዳድ ዝዓለመ እዩ ኢሉ። ኣብ ሑደይዳ ዝነድድ ዘሎ ሓዊ ኣብ ማእከላይ ምብራቕ ዝረአን ግልጺ ትርጉም ዘለዎን እዩ ኢሉ። በዓል መዚ ሑቲ መሓመድ ዓብዱል ሰላም፣ እቲ መጥቃዕቲ እስራኤል ኣብ የመን ንዝፈጸመቶ ኣረመናዊ መጥቃዕቲ እዩ ክብል ገሊጽዎ። ምስ ሑቲ ርክብ ዘለዎም ማዕከናት ዜና፣ በቲ ብቐዳም ኣብ ተል ኣቪቭ ዝተፈጸመ መጥቃዕቲ ሰለስተ ሰባት ክሞቱ እንከለዉ፣ ልዕሊ 80 ሰባት ከም ዝቖሰሉ ሓቢሮም ኣለዉ። ሰራዊት እስራኤል ሰንበት ንግሆ ካብ የመን ዝተተኮሰ ሚሳይል ናብ ክሊ ኣየር ሃገሩ ቅድሚ ምእታው ከም ዘፍሸሎ ሓቢሩ። ስብርባሪ እቲ ሚሳይል ድማ ኣብ ወደብ ኢላት ክወድቕ ይኽእል እዩ ብዝብል መጠንቀቕታ መጥቃዕቲ ኣየር ከመሓላልፍ ከም ዝተገብረ እውን ገሊጹ። እስራኤል ኣብ ልዕሊ ሑቲ ዝፈጸመቶ መጥቃዕቲ ንዕጡቓት ሓማስ ዝገብርዎ ሓገዝ ጠጠው ንምባል ዝዓለመ ከም ዝኾነ ዓብዱል ሰላም ተዛሪቡ። እስራኤል ኣብ ቀረባ ኣዋርሕ ኣብ ልዕሊ ግዝኣታ ዘነጻጽሩ ኣማኢት መጥቃዕትታት ሰብ ኣልቦ ነፈርትን ሚሳይላትን ዝምልከት ቀጥታዊ መልሲ ክትህብ እዚ ናይ መጀመርታ እዩ። ብቐዳም ኣጋ ምሸት ኣብ ሑደይዳ ብርቱዕ ሃልሃልታ ከም ዝነበረ ካብቲ ከባቢ ዝወጹ ምስልታት የርእዩ። ኣብ ሰንዓ ዝርከብን ብሑቲ ዝምራሕን መንግስቲ እስራኤል ኣብ ገምገም ባሕሪ ዝርከብ መእከቢ ነዳዲ ከምኡውን ኣብቲ ከባቢ ዝርከብ መመንጨዊ ጸዓት ከም ዝሃረመት ገሊጹ። ሰራዊት ምክልኻል እስራኤል ኣብ ዘውጽኦ መግለጺ፣ ኣብ እስራኤል ንትሽዓተ ኣዋርሕ ድሕሪ ዝቐጸለ መጥቃዕቲ ኣየር ሑቲ፣ ነፈርቲ ሓይሊ ኣየር እስራኤል ኣብ ልዕሊ 1800 ኪሎ ሜትር ርሕቀት ሰፊሕ መጥቃዕቲ ፈጺመን ኣለዋ። ኣብ ሑደይዳ ዝርከቡ ወተሃደራዊ መዓስከራት ኣሸባሪ ሑቲ ድማ ዕላማ ኮይኖም ኣለዉ ይብል። ሰራዊት ምክልኻል እስራኤል ኣብ ዝደልዮ ቦታ ክንቀሳቐስ ዝኽእልን ንእስራኤል ሓደጋ ዝኾነ ሓይሊ ዝምክት ሓይሊ ዘለዎን እዩ ድማ ኢሉ። ጋላንት፣ ሑቲ ልዕሊ 200 ግዜ ኣጥቂዑና እዩ። ንመጀመርያ ግዜ ንሓደ እስራኤላዊ ዜጋ ኣብ ዝጎድኣሉ እዋን ከኣ ኣጥቂዕናዮ። እዚ ድማ ኣድላይ ኣብ ዝኾነሉ ቦታ ክንገብሮ ኢና ኢሉ። ቀዳማይ ሚኒስትር እስራኤል ቤንያሚን ናታንያሁ ሃገሩ ብዝኾነ መንገዲ ንገዛእ ርእሳ ከም እትከላኸል ብቐዳም ተዛሪቡ ነይሩ። እቲ ወደብ ኣጽዋር ኢራን ዝኣተወሉ ከም ዝኾነ ብምግላጽ፣ ኣብ ልዕሌና መጉዳእቲ ዘብጽሕ ኩሉ ዋጋ ክኸፍል እዩ ክብል ገሊጹ። ሓደ በዓል መዚ ሰራዊት እስራኤል ድማ ስርሓት ኢራን ዝኾኑ ሰብ ኣልቦ ነፈርቲ ብምጥቃም ኣብ ተል ኣቪቭ ኣብ ልዕሊ ዝርከቡ ህንጻታት መጥቃዕቲ ከም ዝበጽሐ ገሊጹ። ዕጡቓት ሑቲ እቲ መጥቃዕቲ ከም ዝፈጸሙ ብምግላጽ፣ ተወሳኺ መጥቃዕቲ ከም ዘውረዱ ፈኪሮም ኣለዉ። እስራኤል ቅድሚ ሕጂ ኣብ ልዕሊ ኣብ የመን ዝርከቡ ዕጡቓት ሑቲ እኳ መጥቃዕቲ እንተዘይፈጸመት፣ ኣሜሪካን ዓባይ ብሪጣንያን ግን ሑቲ ኣብ ወሽመጥ ዓደንን ቀይሕ ባሕርን ዝርከባ ንግዳዊ መራኽብ ዘብጽሕዎ መጥቃዕቲ ንምዕጋት ንኣዋርሕ ኣብ ልዕሊ እቲ ጉጅለ መጥቃዕቲ ኣየር ከካይዳ ጸኒሐን እየን። ሑቲ ኣብ ዝሓለፉ እዋናት ኣብ ልዕሊ ምስ እስራኤል ርክብ ኣለወን ወይ ድማ ናብኡ ይኸዳን ካብኡ ይመጻን ኣለዋ ዝበልወን መራኽብ የጥቅዑ ከም ዘለዉ ገሊጾም ነይሮም። እንተኾነ ብዙሓት ካብተን መራኽብ ምስ እስራኤል ዝኾነ ርክብ ኣይነበረንን። እቲ ጉጅለ ምስ ዓባይ ብሪጣንያን ኣሜሪካን ምትእስሳር ኣለወን ንዝበለን መራኽብ እውን ዕላማ ገይሩ ሰሪሕሉ እዩ። ትራምፕ ንሲለ ዲሞክራሲ ብጥይት ተሃሪመ ኢሉ። ኣብቲ ዝሓለፈ ሰሙን ፈተነ ቅትለት ዝተኻየደሉ ዶናልድ ትራምፕ ኣብ ሚሽጋን ኣብ ዘካየዶ ጎስጓስ ምርጫ ንስለ ዲሞክራሲ ብጥይት ተሃሪመ ክብል ንደገፍቱ ተዛሪቡ። ኣብዚ ብኣሽሓት ዝቑጸሩ ሰባት ዝተሳተፍሉ ጎስጓስ ምርጫ፣ ትራምፕ ምስ ምኽትሉ ኮይኑ ክወዳደር ዝሓጸዮ ጄዲ ቫንስ ዝገበሮ ናይ መጀመርያ ጎስጓስ እዩ ነይሩ። ንሱ ኣባላት ሰልፊ ዲሞክራት ትራምፕ ሓደጋ ዲሞክራሲ ክብሉ ከም ዝኸሰስዎን እኳ እንተገለጸ፣ ናብ ዋይት ሃውስ ንምምላስ ግን ድልው ኢሉ። ኣብ መወዳእታ እቲ ዝሓለፈ ሰሙን ኣብ ልዕሊ ዝተፈጸመ ፈተነ ቅትለት መርመራ ይካየድ ከም ዘሎ ክግለጽ እንከሎ፣ እቲ ኣብ ልዕሊ ትራምፕ ፈተነ ቅትለት ዝፈጸመ ወዲ 20 ዓመት ኣሜሪካዊ ፈለማ ኣብ ርእሱ ኣነጻጺሩ እኳ ተኩሱ እንተነበረ፣ እታ ዝተተኮሰት ጥይት እዝኒ ትራምፕ ኣቑሲላ እያ ሓሊፋ። ብዙሓት ካብቶም ኣብቲ መድረኽ ዝተሳተፉ ደገፍቲ ትራምፕ፣ እቲ ህይወት ሓደ ሰላማዊ ሰብ ዝቐተለን ክልተ ሰባት ዘቑሰለን ፈተነ ቅትለት ንትራምፕ ካብ ምድጋፍ ከም ዘይዓግቶም ንBBC ገሊጾም። ገሊኦም ድማ እቲ ፈተነ ቅትለት ስለ ዝተፈጸመ ጥራሕ ናብቲ ናይ ምረጹኒ ጎስጋስ ከም ዝመጹ ገሊጾም ኣለዉ። ኣብቲ ቦታ ዝተረኽበ ወዲ 24 ዓመት ኣሜሪካዊ መንእሰይ ፈተነ ቅትለት ምስ ተፈጸመ ንመጀመርያ ግዜ ዝካየድ ዘሎ ጎስጓስ ስለ ዝኾነ ኣብዚ ቦታ ምርካብ ታሪኻዊ እዩ ኢሉ። ትራምፕ ኣብ መደርኡ ነቶም ፈተነ ቅትለት ምስ ተፈጸመ ክድግፍዎ ብብዝሒ ዝመጹ ኣሽሓት ሰባት ኣመስጊኑ። ትራምፕ ድሕሪኡ ኣብ ዝሃቦ መግለጺ፣ እንተስ ብዕድል እንተስ ብናይ ፈጣሪ ምሕረት ካብ ሞት ተሪፈ ኣለኹ ምባሉ ይዝከር። ኣብ ልዕሊ ትራምፕ ሓሙሽተ ጠያይቲ ዝተተኮሰ ወዲ 20 ዓመት ቶማስ ማቲው ክሩክስ ካብቲ ፕሬዚደንት ነበር ካብ 200 ሜትሮ ርሒቑ ዝፈጸሞ ኮይኑ፣ እቲ መጥቃዕቲ ብኸመይ ካብ ኣባላት ጸጥታ እታ ሃገር ተኸዊሉ ዝብል ሕቶታት ኣልዒሉ እዩ። እቲ ፈተነ ቅትለት ዝፈጸመ ወዲ ነቲ መጥቃዕቲ ንኽፍጽም እንታይ ከም ዘበገሶ ግን ዛጊድ ዝፍለጥ ነገር የለን። እዚ ከምዚ ኢሉ እንከሎ፣ ፕሬዚደንት ጆ ባይደን ብኮሮና ቫይረስ ስለ ዝተለኸፈ ጎስጓሳት ምርጫ ንግዚኡ ደው ኣቢልዎ ይርከብ። ኣባላት ሰልፊ ዲሞክራት ባይደን ካብ ሕጹይነቱ ንነብሱ ከግልል እኳ ይሓትዎ እንተለዉ፣ ንሱ ግን ኣይፋል ኢሉ ካብ ዘቕብጽ ውዒሉ ሓዲሩ ኣሎ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።